وردو عيكونن كاب سماي سمايا سوردكا نعيك تجفن نعي مسكن فقفا كديلوكا نموتي كتموت صوري كنت تروح فقرك كديلوكا تعرفي كتلوتو نموتي كتموت صوري كنت تروح فقرك كديلوكا تعرفي كتلوتو فقريخا فقري كابز بينو خان العلي فقريخا مسخا يلا سمسن آخا اوكي كمتي زحالف سمون زصنعخمو لوقاس 14 كاب 15 كسا 35 أتصنيعكم نيركم أقاطعمي أنا أي مصاخون نا يسوع كريستوس غويتايو هجي قلطف إلى حصر زباله حساب ስለዝሆነ ናብቲ ናይሎም መዓልቲ خحالف የማለትዩ እግዚአብሔር ይባረክኩም ካብ 15 ክሳብ 24 እንታይብልሲ ካብቶም ምስኡ ኣብ ማዓድ ተቐመጡ ሓደ ዝምሰምዐ እቲ ኣብ መንግስቲ ኣምላኽን ጌራ ዝበልዕ ብፁዕ እዩ በሎ ንሱ ኸኣ በሎ ሓደ ሰብኣይ ኣብ ድራር ገበረ ንብዙሓቱን ዓደመ ኣብቲ ግዜ ድራር ድማ ነቶም ዕዱማት ኩሉ ተዳልዩ እዩሞ ንዑ ክብሎም ባሪዩ ለኣኸ ኩሎም ከኣ ሓቢሮም ከም መኻኒዩ ጀመሩ እዚ ቀዳማይ ግራት ዓዲ ገለኹ ናብ ኣወፊረ ክሪኣ ብግዲ ዘድልየኒ ኮይኑስ ክተማኸነ የለይ እልምነካ ኣለኹ በሎ ተኻልኣይ ድማ 5 ጽምዲ ብዕራይ ዓዲ ገለኹ ክፍትኖም ክኸይደ ከተማኸነ የለይ እልምነካ ኣለኹ በሎ እትሳልሳይ ከኣ ሰበይቲ ኣትየለኹ እዚ ስለዚ ክመጻእ ይኮነለይኒ በሎ እትባርያ መጽኡ እዚ ንጎይቱ ነገሮ ሽዑት በዓል ቤት ኮሪ ነትባሪኡ ናብ ኣደባባይ ናብ መተሓላለፍን ከተማ ቀልጢፍካ ውፃ ድኻታትን ቆራያትን ሓንካሳትን እውራትን ናብዚ ኣእቱ በሎ እትባርያ ኸኣ ጎይታይ ከምቲ ዝኣዘዝካዮ ኮይኑ ስፍራ ድማ ግና ኣሎ በሎ እቲ ጎይታ ድማ ነትባሪኡ ናብ መንገድን ናብ ገዛታትን ውፃ እሞ ቤተይ ምእንተት መልእሲ ከኣቱ ተጋደሎም በሎ ካብቶም ተዓደሙ ሰውት ሓደ እኳ ንድራረይ ኣይክጥዕማንዩ እብለኩም ኣለኹ ይብል እዚ ክፍሊ እዚ ምስቲ ዝሓለፈ ሰሙን ዘጽናዓና የቅድመ ክልተ ሰሙን ዘጽናዓና ክፍሊ ዝተተሓሓዘ እዩ ከምዚ ነጥቃል ነንብቦ ዘለና ቁጥር 15 ክጅምር ኮሎ እንታይ ኢሉ ዝጅምር ካብቶም ምስኡ ኣብ ማዓድ ተቐመጡ ሓደ ዝምሰምዐ እቲ ኣብ መንግስቲ ኣምላኽ እንጌራ ዝበልዕ ብፁዕ እዩ በሎ ብምባል ጀሚሩ እዚ ኸኣ ሙሉእ ሓሳብ ሓሳብ ኣይኮነን ስለዚ ነቲ ኣብ ቁጥር 15 ተጻሒፉ ዘሎ ንምርዳእ ናይ ግድን ኣብ ዝሓለፈ ዘጽናዓናዮ ክፍሊ ኸይና ክንውከስ ግዲ ይኸውን ማለት እዩ ኣብ ቁጥር 15 ክልተ ክነስምረለን ዝግባአና ሓሳባት ኣለዋ ተቐዳመይቲ ሓሳብ እንታይ ትብልያ እዚ ምሰምዐ ትብል ክትከውን ኮላ ተኻለይቲ ሓሳብ ድማ እቲ ኣብ መንግስቲ ኣምላኽን ጌራ ዝበልዕ ብፁዕ ዝብል ሓሳብ እዩ ከም ዘለኹም ምልክት እንዳገበርኩም ለጎይታ ይባረኩም ነዚ ምስ ኢየሱስ ተዓደመ ሰብ ንኽዛረብ ዝገበሮ ነገር እንታይ እዩ እንድሕር ኢልና እቲ ካብ ኢየሱስ አንደበት ዝሰምዖ ነገር እዩ ስለዚ ነዚ ሰብ ንኽዛረብ ዝደረኹ ወይ ዝገበሮ ነገር እንታይ ምዃኑ ንምፍላጥ እንታይ ክንገብር ኣሎና ማለት እዩ ናብ ድሕሪት ምልስ ኢልና ክነንብብ ኣሎና ማለት እዩ ነዚ ዕዱም ሰብ እቲ ኣብ መንግስቲ ኣምላኽን ጌራ ዝበልዕ ብፁዕ ክብል ዝገበሮ እንታይ እንድሕር ኢልና እቲ ኢየሱስ ካብ ቁጥር 7 ክሳብ 14 ዝተዛረበ ሓሳብ እዩ ብፍላይ ከዓ እቲ ኢየሱስ እቲ ነቲ ዝፀውዖ ሰባይ ብውልቂ ካብ ቁጥር 12 ክሳብ 14 ዝተዛረበ ሓሳብ እዩ ትዝክሩ እንድሕር ኮይንኩም ናይ ሎሚ ክልተ ሰሙን ካብ ቁጥር 12 ክሳብ 14 ክነንብብ ኮልና እንታይ ኢልና ነርና
ነቲ ዝጸውዖ ሰብኣይ ድማ ምሳሕ ወይስ ድራር እንተገበርካ ንሳቶም ድማ ምናልባሽ መሊሶም ከይጽውዖኻ እሞ ምፍዳይ ለቃሕ ከይኮነካስ ኣዕሩኽኻ ኮነ ወይ ኣሕዋትካ ወይ ኣዝማድካ ወይ ሃብታማት ጎረባብትኻ ይትጸውዕ ምሳሕ እንተገበርካስ ድኻታትን ቆራያትን ሓንካሳትን ዕውራትን ዳኣጸውዕ ዝፈዲኻ የብሎምን እሞ ብፁዕ ክትከውን ብትንሳኤ ጻድቃኑን ክትፍደይኻ ኢልዎ ነይሩ ሕጂ ሰብኣይ ነዚ ምስ ሰምዐዩ ኣቲ ኣብ መንግስቲ ኣምላኽ እንጌራ ዝበልዕ ሰብ ብፁዕ እዩ ዝበሎ ማለት እዩ እንድሕር ነቲ ቃል ኣስተብሂልናሉ እቲ ዕዱም ሰብ ዝተዛረቦ ሓሳብ ክልተ መልእኽቲ ዘለዎ ቅዱሳን እንድሕር ኣስተብሂልኩምሉ ኮይንኩም ማለት እዩ እቲ ኣብ መንግስቲ ኣምላኽ እንጌራ ዝበልዕ ብፁዕ ኢሉ ክብል ኮሎ እንታይ እዩ ዝብል ዘሎ ሓደ ኣብ መንግስቲ ኣምላኽ ዝበልዕ ኣሎ ክኸውን ኮሎ ተኻልኣይ ድማ ኣብ መንግስቲ ኣምላኽ እንጌራ ዘይበልዕኻ ኣሎ እዩ ዝብል ዘሎ ሰሚዕኹም ኣለኹም ቅዱሳን ክንዲ ኣለኹም ዝተረዳእኩም እዚ ሰብ እዚ እቲ ኣብ መንግስቲ ኣምላኽ እንጌራ ዝበልዕ ብፁዕ እዩ ኢሉ ክዛረብ ኮሎ በዛ ሓንቲ ዘረባ ክልተ መልእኽቲ ዘመሓላልፍ ዘሎ ሓደ ኣብ መንግስቲ ኣምላኽ እንጌራ ዝበልዕ ኣሎ ካልኣይ ድማ ኣብ መንግስቲ ኣምላኽ እንጌራ ዘይበልዕኻ ኣሎ ዝብል መልእኽቲ ዘለዎ እዩ ኢየሱስ ነቲ እዚ ሰብ ዝተዛረቦ ሓሳብ ከራጉዶ ኮሎይና ኣብዚ ክፍሊ ንርኢ ዘለና እዚ ሰብ ኣብ መንግስቲ ኣምላኽ እንጌራ ዝበልዕ ኢሉ ዝበሎ ብዛዕባ እቲ ኣብ መወዳእታ እግዚአብሔር ኣቦ ዘዳለዎ መዓዲ ማለት እዩ ኣብ ሉቃስ 13:29 كمون اب تنبيت إساس إسران حموشتن كاب شدشتك ساعت شعات ماتيوس شمون تأثرت حدا كمون اب ماتيوس إسران حموشتن كاب حدك سأثرت ماتيوس إسران شدشتن كسا إسران شعاتن أبرأي يوحنا تأثرت شعاتن بزعبازة حساب زي تتصحيفون روحوينا آمين أب إساس انتايبل اكزابير قويتا سراويت أب زخر نزي مساح بسوب بالإي نخلهم هزبتات قبر اللوم إيو مساح ببرتع ويني عنقو بزمال الصبح بالإي مساح ببرتع صري ويني خقبريو أب زخر نزي نتي نخلهم هزبتات زغارد مقارجان نتي نخلهم حزاب زغول بمغول ببن كتفيو نموت نحوارو خوحتو اكزابير أملاكا ننبقات كابقز كلهم كدرزوي اكزابير تزاريبي مو نهسران حزبو كاب كله مدري كرحقوي بتام قالتي انه املاخنا ازيو تتصبينايو كدحننا خايو تتصبنا اغزابير ازيو بمدحانو نتحغوس باهون يبلنا خباحالي يبلاب تنبيس اساس اسران حموشن كاب شدشتك ساب تشعاته مالتي ولا بملوك اساسر سلسته بزحالفه زصنعنا يونن كام مبراقن مقرابن كاب سمينن دبوبن دما خمصو ام منግስት አምላኹን አማአድኽ እሞጡ ይብል ማለት እዩ ወላ አብ ራእዩን ተመሳሳለ ሐሳብ አለው ማለት እዩ ስለዚህ እዚ ሰብ እዚ ብዛዕባ እቲ ኣብ መንግስት አምላኽ እንጌራ ዝበልዑ ብፁዕ ምዃኑ ተዛሪቡ كساع كندي نسو أب تساتافي نموخان رأسو عداليلو نسو أبي حتوي ترديهمني إذا سبزي بزعبا عمنجست أملاخ إنجيرا زبول عس بوتو إيلوس تزاريبيو ترديهمني إذا سبزي جن كساع كندي كابتوم بوتو أن كهون رأسو عداليلو ويدما نتزدلي واقع يخفلالو السو خالي حتوي السبزي حدا مردا اوشتو قالو نسوخا انتايو ام منግስት አምላኽ እንጌራ ዝበል ብፁዕ ምዃኑ ተረዲኢሎ በዚ مردا እንታይ ይገብራሎ እዚ አገዳስ ሕቶይ ብዛዕባ ሓደ ነገር مرዳን በቲ مرዳ መንባርን ፈላለ ይቅዱሳን السبزي كله ام منግስት አምላኽ እንጌራ ከም ዘይበል እዚ مرዳ አውሽጡ ስለዘሎዩ ام منግስት አምላኽ እንጌራ ዝበል ብፁዕ እዩ ኢሉ زبلع خبل كله كم تعنتو يزبلكوا زيبلعون علو مالتي اتبصع مبليون ازي قدساني እግዚአብሔር ንነፍሶ ከፍና ምስቱ عليها በና በትዘሎና ምርዳ በትጎይታ ዝገለጸልና ፍልጠት ብኡኽ ንመላለስ እዚ ሰብ እዚ መባል ኢሉ አሎ
ካብቶም ብፁዓን ንምዃን ዝገበሮን ዝወሰዶን ስጉምትታት እንተ ዘይሓለወ ግን ኣዝዩ ዘሕዝን ይቅዱሳን እቲ ዘሕዝን እንታይ እንድሕር ኢልኩምኒ እዚ ሰብ እዚ ሰዓን ፍልጠቱ ዘይኮነስ እንዳፈለጠ በቲ ዝፈለጦ ፍልጠት ሰዓን ምምላሱ እዩ ናብቲ ዝደልዮ ዘይኮነስ ናብቲ ዘይደልዮ ቦታ ዝኸይድ ዘሎ ኣለኹም ዶ ፍልጠት ናብ ጥበብ እንተ ዘይተለዊጣ ዋጋ ይብላን ቅዱሳን ፍልጠትና ናብ ጥበብ እንድሕር ዘይለዊጥና ዋጋ ይብላን ኣሞንጎ ፍልጠትን ጥበብን ዓብ ፍልልያ ኣሎ ፍልጠት ብዛዕባ ሓደ ነገር ምርዳእ ኸውን ከሎ እቲ ጥበብ ከዓ ነቲ ዝፈለጥካዮ ፍልጠት ተግባራዊ ክትገብሮ ከለኻ ጥበብ ትበሃል ማለት እዩ ጥበብ በቲ ዝፈለጥካዮን ዝተረዳእካዮን ምምልላስ ማለት እዩ ብዙሓት ፈላጣት ክንህሉ ንኽእል ኢና ፈላጣት ስለዝኾንና ግና ጠቢባን ኣይንበሃልን ኢና ጠቢብ ዝበሃል ነቲ ዝፈለጦ ተግባራዊ ዝገብር እዩ ከምዚ ኣብዚ ሒዝና ዘለና ክፍሊ ንሪኦ ዘለና እዚ ሰብ እዚ ሓደ ፍልጠት ወይ ምርዳእ ኣለዎ ኢየሱስ ውን ነቲ ዘለዎ ምርዳእ ንምስፋሕ ውን እዩ ነቲ ቀፂሉ ዘሎ ሓሳብ ዝዛረብ ዘሎ እንድሕር እዚ ሰብ እዚ በቲ ዘለዎ ፍልጠትን ምርዳእን እንድሕር ዘይተመላሊሱ ትጸገም ኣብ ባዕሉ እምበር ንማንም ሰብ ከማርር ኣይክእልን ሎም እግዚአብሔር ነፍስ ወከፍና ጠቢባን ይግበረና አሜን በቲ ዝፈለጥናዮ ፍልጠት እንመላለስ ብኡ ንነብር ክንከውን ጎይታ ምስተውዓሉ ይሃበና ካብ 16 ክሳብ 24 ከምቲ ዘንበብኩልኩም እንታይ ብል ንሱኻ በሎ ሓደ ሰብኣይ ኣብ ድራር ገበር ኢየሱስ ይዝብሎ ዘሎ ኣብቲ ጊዜ ድራር ድማ ነቶም ዕዱማት ኩሉ ተዳልዩሞ ንዑ ክብሎም ባርዩ ለኣኸ ኩሎም ካ ሓቢሮም ከማኻኒ ጀመሩ እቲ ቀዳማይ ግራት ዓዲ ገለኹ ናብኣ ወፊረ ክርኢ ብግዲ ዘለየኒ ኮይኑስ ከተማኻኒ ልምነካ ኣለኹ በሎ እቲ ካልኣይ ድማ ሓሙሽተ ጽምዲ ብዕራይ ዓዲ ገለኹ ክፍትኖም ክኸይደ ከተማኻኒ ልምነካ ኣለኹ በሎ እቲ ሳልሳይ ካ ሰበይቲ እቲ ኣለኹ ስለዚ ክመጽእ ኣይኮነለይን እዩ በሎ እቲ ባርያ መጽኡ እዚ ንጎይቱ ነገሮ ሽዑት በዓል ቤት ኮርዩ ነቲ ባሪኡ ናብ አደባባይ ናብ መተሐላለፊ ከተማን ቀልጢፍካ ውጻእ ድኻታትን ቆራያትን ሓንካሳትን እውራትን ናብዚ እቱ በሎ እቲ ባርያኻ ጎይታይ ከምቲ ዝኣዘዝካዮ ኮይኑ ስፍራ ድማ ገና ኣሎ በሎ እቲ ጎይታ ድማ ነቲ ባሪኡ ናብ መንገድን ናብ ገዛታትን ውጻእ እሞ ቤተይ ምእንቲ ክትመልእሲ ከኣቱ ተጋደሎም በሎ ካብቶም ብኽብሪ ዝተዓደሙ ሰብኡት ሓደ እኳ ንድራረይ ኣይክጥዕምን ይብለኩም ኣለኹ ይብለና እንድሕር ንኢየሱስ ኣስተብሂልናሉ ኮይና ከምዚ ዓይነት ኣጋጣሚታት ክረክብ ከሎ ነቲ ከመሓላልፎ ዘለዎ መልእኽቲ የመሓላልፍ እዚ ኣብ ጥበብ እዩ ኣሜን ኣሜን ኣብቲ ክትዛረበሉ ዘለካ ጊዜ ምዝራብ ኣብ ጥበብ እዩ ኢየሱስ በቲ ዝተረኽበ ኣጋጣሚ ተጠቂሙ እንታይ ዓይነት መልእኽቲ ዘመሓላልፍ ዘሎ እንድሕር ኢልና ከምቲ ትዕዱም ዝበሎ ኩሉ ሰብ ናብቲ ዕድመ ከምዘይ ኣቱ እዩ ኣብዚ ኩሉ ሓና ክንፈልጦ ዘለና እንታይ እዩ እቲ ኣዳም ዘይኮነስ ናብቲ ዝተዳለወ ድራር ከይኣቱ ዝኽልክሎም ዘሎ ባዕላቶም እዮም ኣብ ገዛእ ርእሶም ነቲ ማዕጾ ዝዓጽዎ ዘሎ ብዙሓት ባዕላቶም እዮም ኣብ ገዛእ ርእሶም ማዕጾ ዝዓጽው ዘሎ ማዕጾ ናይ ጎይታ ክፉት እዩ ኣሜን ኣሜን እቲ ኣዳሚ ብቁጽሪ ትዕዱም ሰብ ነቲ ዘድሊ ቅድመ ምድላዋት ገይሩ እዩ እቲ ኣዳሚ ነቲ ድራር ከዳልዎ ከሎ እዚ ዘይበሃል ወጻኢታት ብምግባር ያዳልይዎ ስለዚ ቶም ዕዱማት ናብቲ ዕድመ ክመጹ እቲ ኣዳሚ ይጽበዮም እዩ እንተኾነ ግን ቶም ናብዚ ድራር ዝተዓደሙ ኩላቶም ዕዱማት ክነሶም ነቲ ናብቲ ዕድመ ንኸይርከቡ ነፍስ ወከፎም ነናቶም መመክነይታ ክህቡ ከለዎ ኢና ኣብዚ ንርኢ ዘለና ማለት እዩ ኢየሱስ ነቲ ኣብ መንግስቲ ኣምላኽ እንጌራ ዝበለ ብፁዕ ዝበለ ሰብ ክምልሰሉ ከሎ እንታይ ኢሉ እዚ ሕጂ ዘንበብናዮ ካብ 16 ክሳብ 24 ነጊርዎ ማለት እዩ ኣብዚ ክነተክረሎም ዝግብኣና ዓበይቲ ነጥብታት ኣለው እሶም ካንታዮም ቀዳማይ ዓብይ ድራር ገበረ ንብዙሓትን ዓደመ ትብል እያ ካልአይቲ ድማ
ኣብቲ ጊዜ ድራር ትብል ኣስምሩ ለቅዱሳን very important ነጥብ ዝነግረኩም ዘለኹ ሳልሰይቲ ነጥብ ድማ ኩሉ ተዳልዩሎ ዝብል ራበይቲ ድማ ንዕኹብሎም ባሪኡ ለኣኾ ዝብሉ ነጥብታት እዮም ከምቲ ንኹላህና ርድእ ዝኾነ ማንኛውም ዓይነት ውራይ ይዕበይ ይንዓስ ብዙሕ ምድላዋት ዘድልዮ ነገር እዩ ሓቀይ ቅዱሳን ማንኛውም ዓይነት ውራይ ይኹን ማንኛውም ዓይነት ፕሮግራም ይኹን ብዙሕ ምድላዋት ዘድልዮ ነገር እዩ መደብ ጊዜ ገንዘብ ከምኡን ጉልበት ካልእ ብዙሕ ነገራት ዘድልዮ ጉዳይ ኣብዚ ሒዝናይ ዘለና ክፍሊ እንታይ ኢና ንርኢ ዘሎና ሓደ ሰብኣይ ኣብ ድራር ከም ዝገበረን ንብዙሓት ድማ ናብቲ ንሱ ዘዳለው ናይ ድራር ዕድመ ኣብቲ ሰዓት ክርከቡ ከም ዝዓደሞምን እቶም ዕዱማት ካ ናብቲ ዝተዳለው ድራር ንኸይርከቡ ነናቶም መመኽነይታ ከም ዝሓቡን እቲ ነቲ ድራር ዘዳለው ሰብኣይ ካ ብሕርቕርቆት ኣብ ክንድቶም ንሱ ብኣኽብሮ ዝዓደሞም ካልኦት ናብቲ ድራር ከኣቱ ከም ዝገበረና ብሓፂሩ ብዝኽፍልና ንብብ ዘለና እቲ ነቲ ድራር ዘዳለው ሰብኣይ ነቲ ብኡ ወገን ዘድሊ ነገራት ኩሉ ወዲኡ ነቶም ዕዱማት ናብቲ ድራር ዕድመ ክመፁ ንባርዩ ልኢኽዎ ኣይኮነን ዲ ቅዱሳን እንተኾነ ግን ኩላቶም ነዚ ክቡር ጻውዒት ብገዛ ፍቓዶም ክነጽውዎ ከለዉ ኢና ንርኢ እቲ ዓዳሚ ካብቶም ዕዱማት ምንም ዓይነት ሓገዝ ከይሓተተ ካብቶም ዝዓደሞም ዕዱማት ምንም ነገር ካይደለየ ኩሉ ነገር ባዕሉ ብምምላእ እዩ ነቲ ናይ ድራር ፕሮግራም ኣዳልይዎ ኩሉ ተዳልዩ ምስ ተወደአ ኸዓ ኣብቲ ጊዜ ድራር ንኽርከቡ ኸዓ ንኹሎም ብኽብሪ ዓዲሞ ቶም ዝተዓደሙ ኸዓ ኩላቶም ሓቢሮም ኣብቲ ውራይ ንዘይምርካብ ከም መኻንዩ ከለዉ ንርኢ ማለት ኣብዚ እቲ ዓዳሚ ጥራይ ኣይኮነን ዝጉሂ ቅዱሳን ኣብዚ እቲ ዓዳሚ ጥራይ ወይ ድማ ነቲ ውራይ ዘዳለወ ሰብኣይ ጥራይ ኣይኮነን ዝሓዝን እቲ ዝተለኣኸ ባርያውን ኣዝዩ ዝጉሂ ኣይመስለኩምን ምክንያቱም ነቲ ዝተዳለወ ነገር ምስክር ስለ ዝኾነ ኣብ ነፍሱ ወከፍ ኣይጥዕመንን እዩ እዚ ባርያ ኣዝዩ ይሓዝን እዩ ምክንያቱም እንታይ ዓይነት ናይ ድራር ዕድመ ከም ዝተዳለወ ስለ ዝፈልጥ ማለት እዩ እቶም ዝተዓደሙ ምዕዳም ጥራይ እዮም ምዕዳሞም ጥራይም ዝርዩ ቅዱሳን ምናልባት ኣብቲ ድራር ክርከቡ ካብ ዘሎም ዕዱማት ሓደ ብምዃኖም ልቦም ተነይቱ ኸውን ይኽእል እዩ ብዝኾነ ግን እዞም ዕዱማት እንታይ ይሓልፎም ከም ዘሎ ካብ ከመይ ዝዓመሰለ በረኸት ይጎድሉ ከም ዘለው ሰዓን ምፍላጦም ነቲ ክቡር ዝኾነ ጻውዒት ብተራ ነገር ክልውጥዎ ከለዉ ኢና ኣብዚ ንርኢ ዘለና ከምዚ ሕጂ ዓለም ንኢየሱስ ትነጽጎ ዘላ ማለት እዩ እንታይ ዓይነት ምድላዋት ገይሩ እቲ ዓዳሚ ከም ዝዓደሞ እቲ ባርያ እቲ ዝዓደመን ጥራይም ዝፈልጡ እቶም ዕዱማት ኣብቲ ናይ ድራር ዕድመ ዕዱማት ምዃኖም ጥራይም ዝፈልጡ እቲ ናይ ዕድመ ወረቐት በፂሕዎም ኣሎ ነቲ ጻውዒት ምቕባልን ዘይምቕባልን ኣብ ነፍሲ ወከፍ ስለ ዝውሰን እዞም ሰባት ነቲ ኣኽቢሩ ዝጸውዖም ልዕልናትካ ውራይና የዓበየና ኢሎም ነቲ ክቡር ጻውዒት ነጺጎሞ እዚ ነቲ ዓዳምን ነቲ ባርያ ኣዝዩ ዘጉሂ ነገር እዩ ምክንያቱም እቲ ውራይ መታን ማዕሪጉ ክውዕል ዝተኸፍሎ ዋጋ ዝፈልጡ እዞም ክልተ ሰባት ጥራይ ስለ ዝኾኑ ማለት እዩ ኣብቲ ናይ ድራር ጊዜ ዝብል ቃል አንቶ ያስምሩሉ ኢለኩም ነይረ ኣብቲ ናይ ድራር ጊዜ ኣብቲ ናይ ድራር ቦታ ንኸይርከቡ እቲ ቀዳማይ እንታይ ኢሉ ኣመኽንዩ ግራት ዓዲገለኹ ናብ ኣወፊረ ክርኢ ብግዲ ዘልየኒ ኮይኑስ ክተማኸነለይ እልምነካ ኣለኹ ኢሉ እቲ ካልኣይ እንታይ ኢሉ ኣማኻንዩ ሓሙሽተ ጽምዲ ብዕራይ ዓዲገለኹ ክፍትኖም ኸይደ እሞ ተማኸነለይ ኢሉ እቲ ሳልሳይ ከሰበይቲ እትየለኹ ኢሉ ናቱ ዝኾነ ምኽንያት ሂቦ ሰለስቲኦም ዝሓብዎ ምኽንያት ተቐባልነት ዘይብሉ ምኽንያት እዩ እዞም ሰባት ነቲ ኣብቲ ጊዜ ድራር ክገብርዎ ዝሓቀንዎ ሁሉ ወይ ኣቐዲሞም ወይ ኣድሒሮም ክገብርዎ ይኽእሉ እዮም ኣይመስለኩምን እቲ ዝሓብዎ ምኽንያት መመኽነይታ ክኸውን ኢሎም እምበር ብቑዕ መመኽነይታ ከም ዘይኮነ ባዕላቶምን ይፈልጡ እዮም እቲ ቀዳማይ ሰብ ዝሓቦ መመኽነይታ እንታይ ዝብል ግራት ዓዲገለኹ ናብ ኣወፊረ ክሪኣ ብግዲ ይዘልየኒ ኮይኑስ ተማኸነለይ ልምነካ ኣለኹ
ኢልዩ ነቲ ባርያ ከመኽነሉ ሓቲቱ እንድሕር ትግራት ተዓዲጉ እንድሕር ነትግራት ዓዲጉዎ እንተኾይኑሲ ከይድካ ምርኣይ ቀዳምነት ክወሃቦ ዝግባእ ኣይኮነን ኣይመስለኩምን ቅዱሳን ሕጂ እቲ ቀዳምነት እንህቦ ነገር እንታይ እዩ ኣብዚ ጎሊሁ ከሪኤና ደሊ ዘሎ ብዝ ክፍለ እዚ ነቲ ናይ ጎይታ ነገር ዶ ነቐድሞ ወይስ ነትናትና ነገር ነቐድሞ ነናይ ፕራዮሪቲ ንህቦ ቀዳምነት ንህቦ ነገር ነናዩ ዞም ሰባት ዞም ምኽንያት ዝሓቡ ሰባት ተሪእናዮም ነትናቶም ነገር እዮም ቀዳምነት ሂቦሞ ዋላ እኳ ዘርክቡሉ ነገር እንተኾነ ዋላ እኳ ጸኒሖም ክገብርዎ ዝኽእሉ እንተኾነ ካብዚ ክፍሊ ሓደ ዓብ ትምህርቲ እንመሃሮ ነገር እንታይ እዩ እንድሕር ኢልና እቲ ቀዳምነት ንህቦ ነገር ወሳንነት ከም ዘለዎ እዩ ዞም ሰባት እቲ ቀዳምነት ዝሃቦ ነገር ቀዳምነት ክወሃቦ ንዘይግባእ ነገር እዩ ነቲ ዝተዓደገ ግራት ኣብ ዝኾነ ሰዓት ጊዜን ከይድካ ክትሪኦ ትኽእል ኢኻ ከምኡ ነቶም ዝተዓደጉ 5 ጽምዲ ብዕራይ ኣብ ዝኾነ ሰዓት ጊዜን ከይድካ ክትፍትኖም ትኽእል ኢኻ ከምኡን ዝተመርዓወ ሰበይቲ ዘእተወ ከምኡ ሰበይቱ ሳብ ትኸዶ ይብሉን ሰበይቲ ምእታው ካብቲ ውራይ ከትርፎ ዝኽእል ጉዳይ ኣይኮነን ነቲ ምስ ሰበይቱ ክገብሮ ዝደልዮ ነገር ኣብ ዝኾነ ሰዓትን ጊዜን ክገብሮ ይኽእል እዩ እቲ ድራር ግና ከምኡ ይኮነን ኣብ ዝኾነ ሰዓትን ጊዜ ትገብሮ ነገር ኣይኮነን ጊዜ ዘድልዮ ጉዳይ ስለ ዝኾነ ኣቐዲምካ ኢኻ ትዳለወሉ ብዝኾነ ኩላቶም ዝሓብዎ መመክነይታ ካብቲ ዕድመ ከትርፎም ዘኽእል ኣይነበረን እዚ ኾነ ኢልካ ነቲ ዝዓደሞም ሰብ ንምንጻግ ኣብ ትውራይ ንዘይምርካብ ዝተገብረ መመክነይታይ እዚ ብምግባሮም ከዓ ኣብ ልዕሊኦም ማዕጾ ክዕጸው ከሎ ንኻልኦት ግና ማዕጾ ክኽፈት ከሎ ኢና ንርኢ ትናቶም እምቢታ ንኻልኦት ማዕጾ ክኽፍት ከሎ ንርኢ ማለት እዩ እቲ ሰብኣይ ነቲ ባሪኡ መዓስዩ ነቶም ዕዱማት ክጽውዖም ሊኢኽዎም እንድሕር ኢልና ኣብቲ ጊዜ ድራር እዩ ኣብቲ ጊዜ ድራር ዝብል ሓሳብ ዘመሓላልፎ ዓብ መልእኽቲ ኣሎ ኣብቲ ጊዜ ድራር ክብል ከሎ እንታይ ማለት እዩ እቲ ናይ ድራር ሰዓት ምስ ኣኸለ ማለት እዩ ኣብቲ ናይ መወዳእታ ሰዓት ማለት እዩ ካልእ ኣብቲ ጊዜ ድራር ክብል ከሎ እታ ኩሉ ሰብ ዝጸባበያ ሰዓት ማለት እዩ እታ ናይ 0 ሰዓት ማለት እዩ እታ ኩሉ ሰብ ብሓንቀውታ ዝጸባበያ ሰዓት ማለት እዩ ኣብዛ ሰዓት እዚኣ ከምዚ ትቕልደሉ ሰዓት ኣይኮነን እዛ ናይ ድራር ሰዓት ምስ ሓለፈት ሓሊፋ እያ ተመሊሳ ስለቲኦም ብገዛእ ፍቓዶም ናብዚ ናይ ድራር ዕድመ ዘይመፁ ክበሃል ኣይትድገምን እያ እቲ ዓዳም ናይ መወዳእታ መፀዋዕታ እዩ ነቶም ዕዱማቱ ሊኢኹሎም ነይሩ እንተኾነ ግን እታ ዝነበረቶም ዕድል ኣበላሽዮም እቲ ባርያ ናብ ጎይቱ ተመሊሱ ዝነገሮ ነገር እንታይ እዩ ነቲ ዝበልዎ ነገር ይነጊሮም ኩላቶም ብሓባር ከም ዘመኸነ ይነጊሮም እዚ ኻነት በዓል ቤት ከኾርዮን ካልእ ስጉምቱ ክወስድ ክገብሮም ከሎ ኢና ንርኢ እዞም ሰባት ነቲ ዕድመ ብምንጻጎም ኣብ ልዕሊ ነቲ ዘድሊ ወጻኢታት ገይሩ ኩሉ ዘድሊ ነገር ኣማሊኡ ብኽብሪ ኣብቲ ንሱ ዘዳለወ ድራር ክርከቡ ዝዓደሙ ሰብ ዘለዎም ንዕቐት የማሪኦሞ እቶም ዕዱማት ነቲ ዕድመ ብምንጻጎም እቶም እዚ ዕድል ክበጽሓና ኢሎም ሓሲቦም ዘይፈልጡ ሰባት ናይዚ በረኸት ተኻፈልቲ ኮይኖም ክብርን ጎይታ ይኹን ኣሜን ናቶም ምንጻግ ነቶም ካልኦት ማዕጾ ኸፊቱሎም ከምቲ ኣብ ላዕሊ ዝረእናዮ መጀመርታት ባርያ ናብ ፍሉያት ሰባት እዩ ተላኢኹ ነይሩ እቶም ናይ ዕድመ ወረቐት ዝበጽሖም ሰባት ምስ ነጸወግዎ ግን እቲ በዓል ቤት ነቲ ጻውዒት ካብ ንፍሉያት ሰባት ንኹሉ ገይርዎ ክብርን ጎይታ ይኹን ኣሜን ህዝቢ እስራኤል ንኢየሱስ ብዘይ ምቕባሎም ንዓና ንኣሕዛብ ማዕጾ ተኸፊቱና ኣብቲ መጀመርታ እቶም ዕዱማት ፍሉጣት ነይሮም እቶም እቲ ጻውዒት ዝበጽሖም ግና ኮነ ኢሎም ነቲ ጻውዒት ምስ ነጸግዎ እቲ ጻውዒት ካብ ንፍሉያት ሰባት ሓሊፉ ንኹሉ ኮይኑ ማለት እዩ ክብርን ጎይታ ይኹን ከምቲ ኣብ ቁጽሪ 24 ዘንበብናዮ ኮነ ኢልካ ነቲ ጻውዒት ኣምላኽ ምንጻግ
كم تنتصق يغبركاي سميعهم اللهم قدوسان كونه إلكا نتتصاوئتنا እግዚአብሔር منصاق كم تنتصق يغبركاي نتوم زمخانيو كغادلوم አይንሪኢኒና አይኮነ እንዴ ነቶም ቅዱሳን ነቶም ጻውዒቱ ዝነጸጉ ክጋደሎም ኮሎ አይንሪኢኒና ነቶም ካልኦት ግና ክጋደሎም ከም ዘለዎ ንባሪኡ ትእዛዝ ክቦ ኮሎ ንሪኢና ካብ ኩሉ ንልበይ ዝተንከፎ ቃል አይናይ እንደሕሪልኩምኒ ናብ መንገድን ናብ ገዛታትን ውጻእሞ ቤተይ ምእንተ ክትመልእሲ ክኣቱ ተጋደሎም ዝብል ቃል አሜን ቤት እግዚአብሔር ቤቱ ባዶ ክትከውን አይደሊኒ ኩሉ ናብኡ ክኣቱ ይደልዩ እና ተጋደሎም ይሉ ክኣቱ ተጋደሎም አሜን ግድ ይበሎ ክብር ንጎይታ ይሁን ፍቃድ አቦዚዩ ኩሉ ክድሕን ቤቱ በፍጥረቱ ምልእ ክትብል እዚ ባሕጊ ልቡ ይቅዱሳን ስለዚህ نحناውን ከምዝ እሙን ባሪያ አነ ዘይ ተማሄረ نحناውን ከምዝ እሙን ባሪያ ከምት ዝተላአኽናዮ መልእኽቲ ነብጽሕ አሜን ንብዙሓት ናብዛ መንግስት ከኣቱ ድማ ንጋደሎ ካይስራን 533 እንታይ ዝብል ብዙሓት ሰባት ምስኡ ይኸዱ ነበሩ ንሱኻ ግልጽ ኢሉ በሎም ናባይ ዝመጽእ እንተሎሞ ናብኡን እሞ አቡን አዲኡን ሰበይቱን ደቁን አሕዋቱን አሓቱን ህይወቱን ከይተረፈንተ ዘይጸልዓ ወድ መዝሙር ይከውን አይክልንዩ መስቀሉ ዘይጸውር ሞደድሕረይ ዘይስዕብ ዘበለ ወድ መዝሙር ይከውን አይክልኒ ካባሃትኩም ከምስራሕ ግንብዝ ደሊሞ መሰረት መሰረተ ሙዱን ተሳአነ ዝራአይዎ ሁሉም እዚ ሰብአይ እዚ ምንዳቅ ጀሚሩስ ሙዱ ሰአነ ኢሎም ምእንቲ ከላግጽሉ ኸይጅምሩ ንመወዲኡ ዘአኽሎ ገንዘብ ተለዎ እዩ ወይስ አይናይ ንጉስ እዩ ምስካል ንጉስ ክዋጋ ዝኸይድሞ ነቲ ብክልተ ዕልፍ ዝመጾ በእልፊ ክገጥመሉ ዝኽእል ተኾይኑ ተቀሚጡ ቅድም ዘይመከር እንተ ዘይኾነስ ገና ካብ ርሑቕ ኮሎ ልኡኻት ናብኡ ልኢኹ እርቂ ይልምኖ ከምኡ ድማ ነፍስ ወከፍኩም ዘሎ ዘበለ ሁሉ ከይቀበጸ ወዲ መዝሙር ይከውን አይክእልን ኢሉ ኢየሱስ ነቶም ምስኡ ዝኸዱ ዝነበሩ ጽቡቅ ጌርኩም ስምዕነ ጎይታ ይባረኩም ኢየሱስ ነቶም ምስኡ ዝኸዱ ዝነበሩ ብዙሓት ሰባት እንታይ ኢሉዎም ናባይ ዝመጽእ እንተሎሞ አቡኡን አዲኡን ሰበይቱን ደቁን አሕዋቱን አሓቱን ህይወቱን ከይተረፈን ተዘይጸልአ ወደ መዝሙር ይከውን አይክእልን ኢሉዎም ኢየሱስ እዚ ንመን ተዛሪቦ እንደሕርኢልና ብዝተፈላለየ ምኽንያት ንዝስዕብዎ ዘለው ሰባት ተዛሪቦ ኢየሱስ አብዚ እንተ ዓይነት መልእኽቲ ከመሐላልፍ ደልዩ እንደሕሪልኩምኒ ክትስዕቡኒ ኮለኹም ሓደ ስለምንታይ ትስዕቡኒ ከም ዘለኹም ተረዲእኹም ክትስዕቡኒ ኣለኩም ክልተ ብዕላማ ተረዲእኩም ክትስዕቡኒ ኣለኩም ዝብል መልእኽቲ እዩ አብዚ ነቶም ምስኡ ኢሎም ዝጓዓዙ ዘለው ህዝቢ ዝነግሮም ዘሎ ናባይ ምምጻ ንዓይ ምስዓብ ወይ ደቅ ወደ መዝሙረይ ንምዃን ዘኽፍሎ ዋጋ ኣሎሞ ነዚ ፈሊጥኩም ትገብርዎ ዘበለ ተረዲእኹም ብፍላጥ ክትገብርዎ ኣለኩም ዝብል መልእኽቲ ኢየሱስ ኣብዚ ዘመሓላልፍ ዘሎ ሰዓብተይ ክትኮኑ ተደሊኹም ናባይ ክትመጹ ድሌት እንተለኩም ንዓይ ኣብ ህይወትኩም ቀዳማይ ክትገብሩኒ ኣለኩም ክብሎ ኮሎ ኢና ንርኢ እቲ ነቦኻን ነዴኻን አፍቅር ኢሉ ዝዓዘዘ አምላኽና መሊሱ ነቲ ካብቶም 10 ትእዛዛት ዝኾነ ትእዛዝ ኣይስዕሮኒ ሓቀይደ ቅዱሳን ነቡን ነዲን ተዘይጸልአ ክብል ኮሎሲ ነቲ አቦኻና አዴኻና አፍቅር ዝብል ጎይታሲ ነቲ ዝሓቦ ትእዛዝ ይስዕሮ ኣሎ ማለት ኣይኮነን ኢየሱስ ኣብዚ እንታይ ዝብል ዘሎ ንዑ ምስ እዚኦም ኢየሱስ ዘርዚሮም ዘሎ ማለት አቦናን አዴናን ወይ ሰበይትና ወይ ምስደቅና አሕዋትና ወይ ከአምሳሃትና ክንሰርዖም ከም ዘይብልና እዩ ኣብዚ ኢየሱስ ዝዛረብ ዘሎ እዞም ብዝርዝር ተጠቂሶም ዘለው ናይ ኢየሱስ ቦታ ናይ መሓዝ ተኽእሎታት ዘለው ተሰማምዑ ዲኹም ክሕዙ ኮለውን ሪኢናይና ብዙሓት አጋጢሞምናዮም ስድሮኦም ከይጉሂሎም ኢሎም ኢየሱስ ይቕሬታ ኢሎሞ ድሌት ወለዶም ዝፍጽሙ ዘሎ
ንቤተሰብና ምስቲ ናቶም ሓሳባት ብምስምማዕ ዘይኮነስ ምስ ኢየሱስ ብምጥባቅ ኢና ክንማርኾም ንኽእል አሜን ዶ ንቤተሰብና ድሌት ልቦም ብምምላዕ ዘይኮነስ ምስቲ ሓሳቦም ብምስምማዕ ዘይኮነሲ ምስ ሓሳብ ክርስቶስ ብምስምማዕን ምስ ኢየሱስ ብምጥባቅን ጥራይ ኢና ክንማርኾም ንኽእል እምነትና ጽንዓትና ምስዓዮም እቲ ንብሎ ነገር ሓቂ ምዃኑ ዝምስክሩ እምበር ሱቕልና ልውጥውጥ ንብል እንድሕር ኮይና ጽቡቕ ኣብነት ክንኮኖም ኣይንኽእልን ኢና ኢየሱስ ሱቕል ይኮነን ንወለድና ንኣሕዋትና ንሓትናን ሰበይትናን ንደቅናን ኣብ ዝጠቒስዎም ኣብ መዓልታዊ ናብራና ምስኦም ስለ ንራኸብን እግዚአብሔር ክሳዕ ዝፈቐደልና ዕድመ ድማ ምስኦም ስለ ንነብርን እዩ ኢየሱስ ናባይ ዝመጽእ እንተሎሞ አቡና ዲን ሰበይቱን ደቁን ኣሕዋቱን ኣሓቱን ህይወቱን ከይተረፈ እንተ ዘይጸላ ወደ መዝሙር ይከውን ኣይክእልኒ ዝበለ መብዛሕቲ ግዜ ኣብ ቅድሚኦም ዞም ኢየሱስ ኣብ ቅድሚ ዚኦም ኢየሱስ ጠቂስዎም ዘሎ ሰባት ኢና ንመላለስ ኣይኮነን ዲ ሓቀይዶ መብዛሕቲ ግዜ ወይ ኣብ ቅድሚ ሰበይትና ወይ ኣብ ቅድሚ ቦናን ዳዴናን ወይ ኣብ ቅድሚ ኣሕዋትናን ኣሓትናን ኢና ኣብ መዓልታዊ ናብራና ንመላለስ ሓቀይዶ ንዖምካ ጽቡቕ ኣብነት ወይ ድማ ሕማቕ ኣብነት ክንኮኖም ንኽእል ኢና ስለዚ ትምርጫ ናተይ እናታትኩምኒ ንኢየሱስ ኣብ ቅድሚ ቤተሰብና ኣብ ቅድሚ ደቅናን ሰበይትናን ከምኡውን ኣብ ቅድሚ ኣሕዋትናን ኣሓትናን ጽቡቕ ጌርና ክንጸባርቆ ንኽእል ኢና ወይ ከዓ ሕማቕ ስእሊ ብዛዕባ ኢየሱስ ክነሪኦም ንኽእል ኢና ስለዚ ከዓ ኢየሱስ ኣብዚ ትርር ዝበለ ጽኑዕ ዝኾነ መሰረት ነቶም ክስዕብዎ ዝደልዩ ሰባት ከንጽፈሎም ከሎ ንርኢ ዘለና እዞም ኢየሱስ ብዝርዝር ጠቒስዎም ዘሎ ኩላቶም ኣብ መንጎ ኢየሱስን ከኣቱ ተኽእሎታ ዘለዎ እዮም ንሰማማዓሉ ኣይንሰማማዓሉ ብዘየገድስ እዚኦም ኣብ መንጎ ኢየሱስ ከኣቱ ዝኽእሉ እዮም ጣዖት ክኾኑና ዝኽእሉ እዮም ነገራት እዮም ብሰንኪ እዚኦም ኢየሱስ ጠቒስዎም ዘሎ ናይ ቀረባ ቤተሰብና ኣብ መንቀራቕሮ ክንኣቱ ንኽእል ኢና ንኣብነት ንኣቦናን ነዴናን ኣዚና ነፍቅሮም ኢና እቶም እነፍቅሮም ወለድና መጽኦም ወይ ዛሒዝካ ዘለኻ እምነት ሕደጋ እንተ ዘይኮይኑስ ካብ ሎሚኒኖ ኣይወድናን ወይ ድማ ኣይጓልናን ኢኻ ወይ ኢኺ እንተበሉና እንታይ ንገብር ኣብ ከምዚ ኩነታት ንመን ንመርጽ ንኢየሱስ ኣዚና ኢና ነፍቅሮ ከምኡሃን ወለድና ከም ወለድና ኣዚና ኢና ነፍቅሮም ግን ካብ ክልተ ምርጫ ናይ ግድን ሓደ ክንመርጽ ስለ ዘሎና እንመርጾ ነገር ወሳኒ እዩ እንድሕር ንኢየሱስ መሪጽናዮ ቤተሰብና ብሰንኪ ዝመረጽናዮ ምርጫ አንጻርና ክስለፉ እዮም ንኢየሱስ ብምምራጽና ጥራይ ኣብ መንጎናን ኣብ መንጎ ወለድናን ብሰንኪ ምርጫና ጽልኢ ይፍጠር ማለት እዩ ዋላ እኳ ንሕና ኣይንጽላዓዮም እምበር ንሳቶም ግን ንኢየሱስ ኣብ ክንዲ ንሳቶም ዝሓረይዎ ብዘይ ምሕራይና ክጸልዑና ይኽእሉ እዮም ንኢየሱስ ብምምራጽና ንስድራና ጸሊእናዮም ማለት ግን ኣይኮነን ኢየሱስ ነቡን ነዲን ተዘይጸልአ ክብል ከሎ እዚ ጽልኢ ዝበሃል ነገር እዚ ከምዚ ንኢየሱስ ብምምራጽካ ዝጸላእሃዮም ክመስሎም ይኽእል ብዛዕባ እዚ ዝዛረብ ዘሎ ዋላ እኳ ወለድና ንኢየሱስ ልዕሊ ዝኾነ ነገር ናይ ምሕራይና ምስጢር ኣብቲ ግዜ እቲ ኣይረዳእዮም እምበር ምስ ግዜን ግና እቲ ምስጢር ንዖምን ክገሃደሎም ናይ ግድን ስለምንታይ ንኢየሱስ ኣብ ሰዓት እቲ መሪጽካ ክርድኦም ኣይክእልኒ ንኢየሱስ ምሕራይካ ሕቶ ክፈጥረሎም ይኽእል ግን ጸኒሑ ግን ክበርሓሎም ብዛዕባኡ ክጭነቕ የብልካን ንኢየሱስ ምሕራይና ንጎይታ ክሕጉሶ ከሎ ንስድራና ግን ዘጉሂ ክኸውን ይኽእል እቲ መስቀል እዚ ቅዱሳን እቲ ኣብ መንጎናን ኣብ መንጎ ኢየሱስን ንዝኣቱ ነገራት ኖ ክንብል ኮለና እቲ ኖ ምባልና ዝስዕቦ ነገር እዩ መስቀልና ኢየሱስ ከዓ ንዕኡ ዝኸውን ጸጋ ኣለዎ አሜን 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 ክንደይ ዝሰገርኩም ሰባት ኣለኹም ኢየሱስ ነቶም ሱቕ ኢሎም ዝስዕቦ ዝነበሩ ሰባት እንታይ ኢሎም ናባይ ዝመጽእ እንተሎ ኢሉ እቶም ናብኡ ክመጹ ዝደልዩ ሰባት ቅድሚ ናብኡ ምምጾም ክፈልጥዎ ዘለዎም ነገራት ይነጊርዎም እታ ናባይ ዝመጽእ እንተሎ ትብል ቃል እንታይ ተመልክት እንድሕር ኢልና እቲ ንጎይታ ምስዓብ ብፍቓድካ ምዃኑ ይዘርየና
ናባይ ዝመጽ እንተሎ ኽብል ኮሎ እንታይ ማለት እዩ ክስዕበኒ ፍቃደኛ ዝኾነ ማለት እዩ ንጎይታ ክንስዕቦ ፍቃደኛታት ምስኮና ጥራይና ንጎይታ ልዕሊ ሁሉ ክንሰርዖ ንኽእል ተዘይኮይኑ ግና ንጎይታ ክንመርጾ ወይ ልዕሊ እቶም ነፍቅሮም ወለድና ክንሰርዖ ኣይንኽእልና ኣብ ምስዓብ እንታይ ኣሎ ምልላይ ኣሎ ሕብረት ኣሎ እቲ ሕብረት ድማ ዝፈጥሮ ፍቕሪ ምትሓዝ ኣሎ እዚ ሁሉ ነገራት ተደማሚሩ ድማ ናብ ሓደ ፍልጠት ወይ ናብ ምርዳእ የምጻና ማለት እዩ እቲ ዘሎና ፍልጠትን ብዛዕባ ጎይታ ዘሎና ምርዳእኻ ንጎይታ ካብ ዝኾነ ካብ ማንም ንላዕሊ ከም ናሃሪ ይገብረና ማለት እዩ ሓቀይ ዶ ቅዱሳን ንጎይታ እንተ ዘይፈሊጥናዮ ምስዑ ሕብረት እንተ ዘይብልና ንጎይታ ልዕልቶም እነፍቅሮም ወለድና ኣሕዋትናን ኣሓትናን ደቅናን ሰበይትናን ክንሓርዮ ኣይንኽእልና ሓቀይ ዶ ንጎይታ እንድሕር ፈሊጥካዮ ምስዑ ሕብረት እተለካ ጥራይኻ ልዕሊ ዝኾነ ነገር ክትሓርዮ ትኽእል ጎይታ ነቶም ምስዑ ዝኸዱ ዝነበሩ ብዙሓት ሰባት ወደ መዝሙር ክትኮኑ እንድሕር ደሊኹም እንታይ ክትገብሩለኩም ኢልዎም ነቲ ወደ መዝሙር ምዃን ዘኽፍሉ ዋጋ ክትከፍሉ ኣለኩም ኢልዎም ሓደ ሰብ መዓሲ ወደ መዝሙር ዝኸውን እንድሕር ኢልና ምስ ኣመነን ኣብቲ ዝኣመኑ ነገር ምዝጸንዕን ጥራሕ እዩ ኣይኮነን እንዴ ኣብ ዮሐንስ 8 ካብ 31 ክሳብ 32 ከይና ክንብብ ኮለና እንታይ ይብለና ስለዚ ኢየሱስ ነቶም ብኡ ዝኣመኑ ኣይሁድ ንስኻትኩም ኣብ ቃለይ እንተጸናዓኹም ንመን ነቶም ብኡ ዝኣመኑ ኣይሁድ ብሓቂ ደቀ መዝሙረ ኢኹም ንሓቂ ትፈልጥዋ ኢኹም ተሓቂ ድማ ሃራ ተውጻኩም ያ በሎም ይብለና ወደ መዝሙር መን እንድሕር ኢልና እቲ ኣብ ቃል ክርስቶስ ጸኒዑ ዝነብር እዩ እቲ ሓቂ ምዝርዳእና ጥራይ እዩ ንኢየሱስ ቀዳማይ ንገብሮ ንሓቂ ምስ ንፈልጣ ጥራይ እዩ ነቲ ኣብ መንጎናን ኣብ መንጎ ክርስቶስ ከኣቱ ንዝፍትኑ ነገራት ኖ ክንብል ንኽእል ኢየሱስ ከዓ ነዚ መልእኽቲ እዩ ነቶም ሱቕ ኢሎም ምስኡ ናብኡ ዝኸዱ ወይ ድማ ዝስዕቦ ዝነበሩ ተዛሪቦም ካልእ ሓደ ሰብ ወደ መዝሙር ዝኸውን ወይ ወደ መዝሙር ዝበሃል መዓሲ እንድሕሪልና ምስተማሃረ እዩ ሓደ ሰብ ወደ መዝሙር ተባሂሉ ክጽዋዕ ናይ ግድን ክመሃር ኣለዎ ምስተማሃረ ብድሕሪኡ ወደ መዝሙር ተባሂሉ ይጽዋዕ ማለት እዩ ኢየሱስ ኣብ ማቴዎስ 28 ካብ 19 ክሳብ 29 ነቶም ደቀ መዛሙርቱ ክእዝዞም ከሎ እንታይ ኢሉ ስለዚ ኪዱ ንሁሎም ኣሕዛብ ብስም ኣቦን ወድን መንፈስ ቅዱስን እናጥመኩም ዝኣዘዝኩኹም ኩሉ ክህሉ እናመሃርኩም ደቀ መዝሙር ይግበሮም እንታይ ኢልዎም ብስም ኣቦን ወድን መንፈስ ቅዱስን እናጥመኩም እዚ መስርዕ እዩ ስርዓት እዩ እናመሃርኩም ደቀ መዝሙር ትግበርዎ እነሆ ድማ ኣነ ክሳዕ መወዳእታ ዓለም ኩሉ መዓልቲ ምሳኻትኩም እየሉ ሓደ ሰብ ሱቕኢሉ ኣይጥመቕኒ ሓቀይ ሓደ ሰብ ሱቕኢሉ ጥምቀት ኣይወስድኒ ምስ ኣመነ ጥራይ ዝጥመቕ ኣይኮነ እንዴ ሓደ ሰብ ክጥመቕ ከኣምን ኣለዎ ኣብዚ ኢየሱስ ኪዱ ንኹሎም ኣሕዛብ ብስም ኣቦን ወድን መንፈስ ቅዱስን እናጥመኩም ክብል ከሎ ብዛዕባ ኩሉ ዘይኮነስ ብዛዕባ ብስብከቶም ዝኣምኑ ዝዛረብ ዘሎ ሓደ ሰብ ምስ ኣመነ ይጥመቕ ምስ ተጠምቀ ይመሃር ተማሂሩ ምስ ወደኻ ወደ መዝሙር ተባሂሉ ይጽዋዕ ኢየሱስ እንታይ ኢሉ ብስም ኣቦን መንፈስ ቅዱስን እናጥመኩም ዝኣዘዝኩኹም ኩሉ ሁሉኻ እናመሃርኩም ደቀ መዛሙርቱ ግበርዎም ኢሉ ኢየሱስ ኣብዚ እቲ መስርዕ ወይ ድማ ትኸውን ዘለዎ ከምቲ ንሱ ዝገበሮ ነገር ክገብሩ ከም ዘለዎም ንደቀ መዛሙርቱ ንዓይ ንኣሓትኩምን ሎሚ ይብለና ኣሎ ኣሜን ጎይታ ኢየሱስ ነቶም ሰዓቡን ኢሉ ዝሰዓብዎ ኩላቶም ምሂርዎም ትምህርቶም ዝወድኡኻ ናቱ ደቀ መዛሙርቱ ኮይኖም ማለት እዩ ስለዚ ጎይታ ናባይ ዝመጽእ እንተሎሞ ኣቡን ኣዲኡን ሰበይቱን ደቁን ኣሕዋቱን ኣሓቱን ህይወቱን ከይተረፈ እንተ ዘይልጸልኣ ወደ መዝሙር ክኸውን ኣይክእልን ኢሉ ክብል ኮሎ እንታይ ይዝብል ዘሎ ወደ መዝሙር ምዃን ዋጋ የኽፍል ይዝብል ዘሎ ብሓጺሩ ክብሪ ንጎይታ ይኹን ካባኻትኩም ምስራሕ ግንቢ ዝደሊ ሞ መሰረት ምስ ሰረተ ሙድኡ እንተሰኣነ ዝረኣይዎ ኩሎም
እዚ ሰብኣይ እዚ ምንዳቕ ጀሚሩስ ሙደኡስ ኢኑ ኢሎም ምእንቲ ከላግጽሉ ኸይጅምሩ ንመወዲኡ ዝኣኽሎ ገንዘብ ተለዎ ተቆሪጹሎ መስለን ንብዚ ወይስ ኣይናይ ንጉስ እዩ ምስካል ንጉስ ኩዋጋ ዝኸይድሞ ነቲ ብኽልተ ኣልፊ ዝመጾ ብእልፊ ክገጥመሉ ዝኽእል ተኾይኑ ተቐሚጡ ቅድም ዘይመከር እንተዚ የኮነስ ገና ካብ ርሑቕ ኮሉ ልኡኻት ናብኡ ልኢኹ እርቂ ይልምን ከምኡ ድማ ነፍሲ ወከፍኩም ዘለዎ ዘበለ ኩሉ ከይቀበፀ ወደ መዝሙረ ክኸውን ኣይክእልን እዩ ጫው ጽቡቕ እቲ ጫው መቐረቱ ተኸደ ብምንታይ ይመቀር ንወፃኢ ይጓሓፍ እምበር ንምድሪ ኾነ ንምድሪ ኳዕ ኮነ ኣይጠቅምን እዩ እትሰምዕ እዝነላቶ ይስማዕ ይብለና ኣብዚ ኢየሱስ በሓፂሩ እንታይ ዝብለና ዘሎ እንድሕር ኢልኩም ሱቕ ኢልካ ምስ ዓብ ዋጋ የብሉን የዋፃኒ ድዩ ኣየዋፃንን ኢልካ ሓሲብካ ክኸውን ኣለዎ እዩ ዝብለና ኣሜን ኣሜን ከምቲ ሙሴ ዝገበሮ ሙሴ ናብቲ ዓስቢ ጠሚቱ ዝብለና ምሽ ካብቲ ብግዚኡ ዝርከብ በቃ ካብቲ ብግዚኡ በሓይጣ ዝርከብ ሓጎስ ንዕኡ ጠንጢኑ ምስ ህዝቡ ከም መከራ ከም ዝመረጸ ማለት እዩ ከምቲ ኢየሱስ ክርስቶስ ነቲ ኣብ ቅድሚ ዘሎ ሓጎስ ብምርኣይ ንዓይ ንዓሃትኩምን ብምርኣይ ናይ መስቀል ሞት ዝተዓገሰ ከምኡ ማለት እዩ ዋጋኻ ተሚንካ ክትስዕብ ከም ዘለካ እዩ እዚ ክፍሊ እዚ በሓፂሩ ዝምህረና ዘሎ ከምኡን ከምቶም ናይ እምነት ኣቦታትና ከምቶም ሐዋርያት ነቲ ኢየሱስ ተጠቀመሉ ኣብነት እንድሕሪኢና ዘመሓላልፎ መልእኽቲ ሓደ መልእኽቲ ንሱኻ እንታይ ዝብል ኮፊልካ ሓሲብካ የዋጽዩ ኣያዋጽን ከይፈለጥካ ነገራት ምግባር ዋጋ ከም ዘኽፍል እዩ ናይ ኢየሱስ ክርስቶስ መልእኽቲ ስለዚህ ጎይታ ይባርኩም ጸጉ ይብዛሓልኩም እዚ ናይ ምዕራፍ 14 ሪቪዥን ድሕሪ ሓንቲ መዝሙር ናብቲ ናይ ሎም መዓልቲ ንሓልፍ ኢና ኢየሱስ ክርስቶስ ጎይታ እዩ
سكنجروني فقري خطاري عبيت كامبروني لعاخا كما سكنجروني فقري فقري كابزبلو خان العلي فقري السقا يلا سمسن عخا I